ኣባላት መበል 38 ለዙርያ ሃገራዊ ኣገልግሎት ተመሪቖም ኣብ መላእ ሃገር ካብ ዝርከባ ናይ ሞያ ኣብያተ ትምህርቲ ብዝተፈላለዩ ሞያታት ብሰርቲፊኬት ድሕሪ ምምራቕ ኣብ መበል 38 ዙርያ ሃገራዊ ኣገልግሎት ኣብ ማእኸል ወታደራዊ ስልጠናታት ምዕጥር ክስልጥኑ ዝጸንሑ ተምሃሮ ተመሪቖም እዞም ንሽዱሽተ ዋርሕ ግቡእ ወታደራውን ፖለቲካውን ትምህርቲ ክቐስሙ ዝጸንሑ መንእስያት ካብ ኣብያተ ትምህርቲ ተግባር ዕድ ደቀ ኣምሓረ ዊና ኣስመራ ሓጋዝ ማይ ሓባር ሓላይን ኣብ ዓመተ ትምህርቲ 2024-2025 ዝተመረቑ እዮም። ኣብቲ ዋናታት ባሕርና ባዕልና ብዝብል ቴማ ብ28 መጋቢት ዝተኻየደ ኣዛዚ ማእኸል ስልጠናታት ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይ ሚኒስትር ሃብቲ ባሕሪ ኣቶ ተወልደ ቀላትን ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተ ስላሰን ዝርከብዎም ላዕለዎት ሰብ መዚ ከምኡውን ዕዱም ማስተረኸብሉ ስነ ስርዓት ተመረቕቲ ብክልሲ ሓሳብን ግብርን ንዝቐሰምዎ ስልትን ጥበብን ዘንፀባርቕ ምዕሩግ ወታደራዊ ሰልፍን ካልእ ምርኢትን ኣቕሪቦም ሜጀር ጀነራል ሮሞዳን ዑስማን ኣውልያይ ኣብ ዘስምዖ ቃል ኣብ መንእስያት ዝግበር ዘሎ ወፍሪ ሕመረት ናይቲ መንግስትን ህዝብን ኤርትራ ብልጽግትን ዘይትድፈርን ሃገር ንምህናፅ ዘካይድዎ ዘለዉ ጻዕሪ ከም ዝኾነ ብምጥቃስ ተመረቕቲ ኣብ ዝምደብሉ ዓውደ ስራሕ ብዝውንንዎ ሞያ ብብቕዓት ክሰርሑ ዘለዎ ጽኑዕ እምነት ገሊጾም ኣዛዚ ማእኸል ወታደራዊ ስልጠናታት ምዕጥር ኮሎኔል እዝራ ወልደ ገብርኤል ኣብ ዝቐረቦ ሓፂር ጸብጻብ ተመረቕቲ ኣብ ውሽጢ 6 ዋርሕ ግቡእ ወታደራዊ ታዕሊም ፖለቲካዊ ትምህርቲ ስነ ምግባር ማእቶትን ኣካላዊ ህንፀትን ዘጠቓልል ስልጠና ቀሲሞም ብቕዓቶም ኣመስኪሮም ይምረቑ ምህላዎም ብምሕባር ትፅቢት ሃገር ዝምልስ ብቕዓት ወኒኖም ከም ዘለዉ ኣብሪሁ ተመረቕቲ ብወገኖም ኣብዚ ደረጃ ዝንዘብፅሕዎም ህዝብን መንግስትን ንምኽሓስን ሃገር ካብኣቶም እተሓቶ ንምምላስን ድልዋት ምዃኖም ብቓለ መሓላ ኣረጋጊጾም ኣብ መወዳእታ ነቲ ዕለት ዘንፀባርቕ ባህላውን ስነ ጥበባውን መሰናድኦታት ክቐርብን ከሎ ብመልክዕ ውድድር ኣብ ዝተኻየደ ስልጠናታት ንዝተዓወቱ ሽልማት ተዓዲሉ ንዝሓለፈ 2 ዓመታት ፃዕርታትን ፈተነታትን ዘካይዳ ዝነበራ ሃገራት ኣብዚ ሕጂ እዋን ኣብ ነውፅን ዓቕሊ ጽበትን ወዲቐን ንከታተልን ንዕዘብን ኣለና። ብኣንጻሩ ኤርትራና ርግእትን ሰላማዊትን ደሴት ሰላም ኮይና እናቐፀለት ትርከብ ኣላ። ኣብዚ ቅንያት ኣብ ወደባዊት ከተማ ባፅዕ ንከታተሉን ንዕዘቦን ዘለና ቪድዮታት ኤርትራውያን ዜጋታት ኣብ ትህዱእን ሰላማውን ዝኾነ ገማግም ባሕሮም እናተዘናግዑ ዘርኢ ቪድዮታት እዩ። ሃገርና ኤርትራ ልዕሊ ዝኾነ ካልእ እዋን ርግእትን ሰላማዊትን ጸጥታ ውሕስነታ ከዓ ዝተረጋገአ ኮይኑ ይርከብ። ሃገራት ዓለም ብፍላይ ከዓ ምዕራባዊ ዓለም ከም በዓል ሕቡራት ኢማራት ዓረብ ዝኣመሰላ ጻሕተርቲ ሃገራት ንኤርትራ ልክዕ ከም ጎረባብትና ሃገራት ሱዳንን ካልእን ወዲቐንኦ ዘርከባ ዘለዋ ኣብ ከምኡ ዓይነት ነገራት ንምእታው ብዙሕ ፈተነታት ኣካይደን ሕጂ ግን ብኣንጻሩ ከምቲ ዕሾኽ ንሓፃርያ ጉድጓድ ንፋሓርያ ዝበሃል ምሰላ እዘን ሃገራት ኣብ ዝተፈላለየ ሻቕሎትን ሓደጋታትን ወዲቐን ንከታተልን ኣለና። ህዝብን መንግስትን ኤርትራ ኣብ ልዕሊኦም ንዝተገብረ ኣይሂ ፈተነታት ብውሕሉል መንገድን ብጥበብን ኣስናኖም ነኺሶም ክሓልፍዎ ስለ ዝኽኣሉ ኣብዚ ሕጂ እዋን ነዝርህቡ መድረኻት ፈጢሮም ይርከቡ ኣለዉ። ኤርትራና ደሴት ሰላም ብምዃን ኣብ ዞባ ቀርኒ ኣፍሪካን ማያት ቅሕ ባሕርን ቀጻልነታ ኣውሒሳን ኣረጋጊፃን ኣብ ልምዓትን ህንፀትን እናተንቀሳቐሰት ትርከብ። ኣብ ወሽመጥ ዓረብ መጥቃዕቲ ድሮን ተኻይዱ ብተወሳኺ እውን ኣብ ልዕሊ ቴህራን ኒኩለራዊ መጥቃዕቲ ክካየድ ከም ዝኽእል ጸብጻባት ኣሎ። ኣብ መንጎ ኣሜሪካን እስራኤልን ምስ ኢራን ዝካየድ ዘሎ ኩናት ናብ ጎረባብቲ ሃገራት ዓረብ ይባራዕ ከም ዘሎ ትማል ሶኒ ምሸት ኣብ ወደብ ዱባይ ተዓቒባ ብዝነበረት ኣልሳሊም ዝተባህለት ናይ ኩዌት መርከብ ነዳዲ ብዝተፈነወላ መጥቃዕቲ ድሮን ተቓፂላ። በዓል መዚ ሚድያ ዱባይ ከም ዝገለጾ እቲ ባርዕ ብቕልጡፍ ቆጻጸርዎ ከም ዝኽኣሉ ዝኾነ ፈሳስ ነዳዲ ይኹን ጉድኣት ሰብ ኣይበፅሐን። እታ መርከብ 2 ሚልዮን በርሚል ነዳዲ ጽዒና ናብ ቻይና ንምጓዓዝ ትዳሎ ከም ዝነበረ ተፈሊጡሎ። ካብ ዱባይ ዝወፁ ጸብጻባት ከም ዝሕብርዎ ኣብቲ ከባቢ ብርቱዕ ድምፂ ነታውጊ ይስማዕ ከም ዘሎን ናይ ውግእ ነፈርቲ ድማ ኣብ ሰማይ ይዘራ ከም ዘለዋን ገሊፆም። ብተወሳኺ ኣብዚ ዝሓለፈ ሒደት ሰዓታት ኣብ ስዑድ ዓረብ
ቀጠርን ባሕሬንን በተመሳሳሊ መጥቃዕቲ ድሮናትን ሚሳኤላትን ከም ዝተፈጸመ አልጀዚራ አቃሊሑ سعود عرب 10 ድሮናትን 8 ባሊስቲክ ሚሳኤላትን ብስርዓተ ምክልኻል አየር ከም ዘፍሸለት ገሊጻ ቀጠርን ባሕሬንን ብወገነን መጥቃዕቲ ከም ዝተፈነወለን ግን ድማ ነቶም ሚሳኤላት ከም ዘፍሸልኦ አፍሊጠን ሚኒስተር ጉዳያት ወፃኢ ኢራን አባስ አራግቺ እቲ መጥቃዕቲ ነተን ሃገራት ዓረብ ዘይኮነስ ኣብኡ ንዝርከቡ ወታደራዊ ሓይልታት አሜሪካ ዕላማ ዝገበረ ምዃኑ ገሊጹ ግዚኡ ንሓይልታት አሜሪካ ካብቲ ዞባ መውፅእ ይክብል ድማ ኣብ ኤክስ ሰበስልጣን ዱባይ መጥቃዕቲ ኢራን ሓንቲ መርከብ ነዳዲ ኩዌት ዕላማ ከም ዝገበረ ኣረጋጊጾም ብሰንኪ ፍጻመ ዝተፈጠረ ባራዕ ሓዊ ሕጂ ኣብ ትሕቲ ቁፅጥር በፂሒሎ እዚ ምዕባለ ኣብ ዞባዊ ፀጥታን ድሕነት ባሕርን ርኡይ ሽግር የለዓዕል ኣሎ ኣብ መንጎ ኣሜሪካን ሳዑዲ ዓረብን ምፍጣጥ ተፈጢሩ ይርከብ ኣሎ ኣብ መንጎ ክልቲአን ሃገራት ናይ ነዊሕ ዓመታት ዝነበረ ርክባትን ዲፕሎማስን ምትሕብባርን ዳርጋ ናብ ፍትሕ ገፅን ኣቕኒዕን ይርከብ ኣለዋ ብመሰረት ሓደ መራኸብ ናይ ሳዑዲ ዓረብ ሒዝዎ ወፂኡ ዝርከብ ዘሎ ፀብጻብን ዜናታትን ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ብስም ዶናልድ ትራምፕ ሰበስልጣን ሳዑዲ ዓረብ ነታ ቀንዲ መሓዛ ሳዑዲ ዓረብ ዝነበረት ኣሜሪካ ከይተወከሱ ምስ ዩክሬን ናይ ምክልኻል ስምምዓት ምፍራሞም ከም ዘሕዘኖም ገሊጹ ኣብ መልሲ ልዑል ዘውዲ ሳዑዲ ዓረብ መሐመድ ቢን ሳልማን ኣሜሪካ ነታ ንግስነት ካብ መጥቃዕቲ ኢራን ሙሉ ብሙሉእ ክትከላኸለላ ከም ዘይከኣለት ኣመልኪቱ ስለዚ ድማ ሳዑዲ ዓረብ ናይ ምክልኻል ዓቕማ ብቕልጡፍ ከሕይል ዝኽእል ውሳነ ከም ዝወሰደት ገሊጹ ልዑል ዘውዲ ሃገሩ ንመከላኸሊኣ ዝምልከት ውሳነታት ኣብ ዝወሰደትሉ እዋን ብናይ ገዛ ርእሳ ሃገራዊ ረብሓታት ክትምራሕ ምዃና እውን ሓቢሩ እዚ ንትራምፕ ካብ መራሒ ሳዑዲ ዓረብ ዝመጾ ተሪር ጽፍዒት እዩ ትራምፕ ዝሓለፈ መዓልታት ንመራሒ ሳዑዲ ዓረብ ኣብ እግረይ ከስጉደኤ እግረይ ከስዕሞየ ክብል ዘይእሩም ቃላት ወርዊሩ ነይሩ በዚ ድማ ትራምፕ ብዘይግቡእን ዘይሓላፍነታዊ ዘረባታትን ንርክባት ኣሜሪካን ሳዑዲ ዓረብን ብሓደገኛ መንገዲ ደው ኣቢልዎ ኣሎ ልዑል ዘውዲ ሳዑዲ ዓረብ ካብ ፕሬዚደንት ኣሜሪካ ንላዕሊ ዲፕሎማሳዊ ምዃኑ መስኪሩ ርክብ እዘን ክልተ ሃገራት ኣብ ቀራና መንገድን ሓደጋታትን ወዲቑ ይርከብ እተን ካብ ወሽመጥ ዓደንን ህንዳዊ ውቅያኖስን ዝብገሳ መራኸብ ከዓ ንኣውሮፓ ይኹን ናብ ምዕራባዊ ዓለም ንኽሓልፋ ብባቤል መንደብ ቢልዮን ዝሓልፋ ንቀይሕ ባሕርን መትረብ ስወፅን ሰጊረን ከዓ ናብ ማእኸላይ ባሕሪ ይኣትዋ እዚ መፃዎ ካብ ምዕራብ ናብ ምብራቕ 36 ኪሎ ሜትር ጎድኒ ክህልዎ እንከሎ ካብ ደቡብ ናብ ሰሜን 115 ኪሎ ሜትር ነውሓት ኣለዎም ንቀይሕ ባሕርን ንማእኸላይ ባሕርን ዘራኽብ መትረብ ስወፅ ኣብ 1869 ምስ ተቋዕተዩ ኣገዳስነት ባቤል መንደብ ዓዚዙ መትረብ ስወፅ ኣብ መንጎ ኣውሮፓን ኤስያን ዝሓፀረ መራኸብ መስመር ንክህሉ ዘኽኣለ ሰብ ዝሰርሖ መትረብ እዩ ድሕሪ ምኽፋት መትረብ ስወፅ ቀይሕ ባሕሪ ሓደ ካብ ኣገደስቲ መስመራት መጓዓዝያ ባሕሪ ኮይኑ ኣስታት ሓደ ርብዒ ካብቲ ባሕሪ ዝጓዓዝ ነገራት ከዓ ብቀይሕ ባሕሪ ዝሓልፍ እቲ 20 ሚእታዊት ካብ ጠለባት ነዳድን ጋዝን ዝመሓላለፈሉ ዝነበረ መፃዊ ሆርሙዝ ድሮ ካብ ምጅማር እዚ ኣብ መንጎ ኣሜሪካን እስራኤልን ኣንጻር ኢራን ዘካይድኦ ዘለዋ ኩናት ብኢራን ተረጊጡ ይርከብ ባቤል መንደብ እንተተዓፂኻ እቲ በዚ መስመር ዝሓልፍ 12 ሚእታዊት ካብ ጠለባት ነዳዲ ዝዓለም እውን ደው ክብል ተኽእለሎ ካብ ሃገራት ማእኸላይ ምብራቕን ኤስያን ዝብገስ መዓልታዊ ብማእኸላይ ገምጋም 5 ሚልዮን በርሚል ነዳዲ ብባቤል መንደብ ከም ዝሓልፍ ፀብጻብ ምምሕዳር ፀዓት ኣሜሪካ የመልክት ብዘይካዚ 8 ሚእታዊት ካብ ጠለባት ባህርያዊ ጋዝ ዓለም እውን ብባቤል መንደብ ዝሓልፍ እዚ ስለ ዝኾነ እዩ ምዕፃው ባቤል መንደብ ንሙሉእ ዓለም ከናውፅ ዝኽእል መፃዊ ሆርሙዝ ምስ ተዓፀወ ኣገዳስነት ቀይሕ ባሕሪ ኣብ መጓዓዝያ ባሕሪ መሊስዩ ዓዚዙ ሳዑዲ ዓረብ ብምብራቕ ብወሽመጥ ዓረብ ተፍርዮ ነዳዲ ብመፃዊ ሆርሙዝ ጌራ ክተሕልፎ ስለ ዘይከኣለት ነቲ ኣብ ምብራቕ ቀይሕ ባሕሪ ወይ ምዕራብ ሳዑድያ ዝርከብ ወደብ ያንቡ እንዳተጠቐመት መዓልታዊ ሚልዮናት በራሚል ነዳድያ ብመትረብ ስወፅን ባቤል መንደብን ተመሓላልፍ ዘላ ሳዑዲ ዓረብ ካብቲ ምብራቕ እቲ ሃገር ዘሎ ዒላታት ናይ ነዳዲ ናብ ምዕራብ እቲ ሃገር ዝዘርጋሕ ቱቦታት ተኺላ ስለ ፀንሐት ምዕፃው መፃዊ ሆርሙዝ መንገዲ እንዳኣሉ ኣንዊሒላ እምበር ከምተን ካልኦት ሃገራት
ወሽመጥ ዓረብ ሙሉእ ንሙሉእ ኣዓፀዋን። ባብኤል መንደብ ብዘይካ ጋዝን ነዳድን ዝፀዓና መራኸብ ካልእ ናይ መጓዓዝያ እኽልን ካልእ ሃለኽቲ ነገራትን ዝፀዓና መራኸብ እውን ብዘይ ምቁራፅ ዝመሓላለፋሉ ኣገዳሲ መራኸብ ምዕራባውያን ምብራቃውያን ክፋል እዚ ዓለም እዩ። ባብኤል መንደብ እንተተዓፅዩ ልክዕ ከምቲ ኣብ 2021 ባንዴራ ናይ ፓናማ ዘለዋ ኮንቴነራት እትፅዕን ዓባይ መርከብ ኣብ ማእኸል መትረብ ስወፅ ተሸኺላ ነቲ መስመር ምስ ዓፀወቶ ዝሰዓበ ቅልውላዊ ክስዕብ። ምዕፃው ባብኤል መንደብ መራኸበን ካብ ኤስያ ተበጊሰን ብደቡብ ኣፍሪቃ ተኸሊለን ንኽኸዳ ስለ ዘገድደን ምድንጓይ ቀረባትን ዓብዪ ምውሳኽ ዋጋን ክኽትል ግድን እዩ። ኢራን ኣብ ልዕሊ ብባብኤል መንደብ ዝሓልፋ መራኸብ መጥቃዕቲ ብምፍፃም ክትዓፅዎ እንተኾይና በቶም ኣብ የመን ዝርከቡ ብኣ ዝድገፉን ዝምወሉን ዕጡቓት ሓይልታት ሕቲ እያ ክተካይዶም። ሓደ ካብ ሓለፍቲ ሕቲ ስሙ ከይጠቐሰ ንሮይተርስ ኣብ ዝሃቦ ሓበሬታ ንኢራን ብምድጋፍ ንባብኤል መንደብ ንምዕፃው ብወታደራዊ ዓቕሚ ተዳልዮም ከም ዘለዉ እዩ ገሊጹ። ብ28 መጋቢት ዕጡቓት ሕቲ ናብ እስራኤል ሚሳኤላት ተኪሶም። እዚ ከዓ ዝዳሕረዋይ ኩናት ኣሜሪካን እስራኤልን ኣንጻር ኢራን ካብ ዝለዓል ንመጀመርታ ግዜ ዝገበርዎ እዩ። እስራኤል እውን ክልተ ካብ የመን ዝተበገሰ ሚሳኤል ኣብ ሰማይ እንከሎ ከም ዘበርዓነቶ ገሊጻ። እቶም ነቲ የመን ምስ ቄሕ ባሕሪ ትዋሰኑ ከባቢ ተቆፃፂሮሞ ዝርከቡ ዕጡቓት ሕቲ ንሓማስ ዘለዎም ደገፍ ንምርኣይን ንእስራኤል ብምቁዋመን ኣብ ልዕሊ ብባብኤል መንደብ ዝሓልፏ መራኸብ ተደጋጋሚ መጥቃዕትታት የካይዱ ነይሮም እዮም። ኣብ ልዕሊ 100 ንግዳውያን መራኸብ ብድሮንን ሚሳኤልን መጥቃዕቲ ብምፍፃም ከዓ 2 መራኸብ ከጥሕሉ ከለዉ 4 ባሕረኛታት ቀቲሎም። ዕሸል መራሒ ኢትዮጵያ ኣብይ ኣሕመድ ኣብዚ ዝሓለፈ ቅንያት ናብ ኣዘርባይጃን ብምቕናዕ ካብቲ ሃገር ኣድላይ ዝበሃል ዕጥቅን ኣፅዋራትን ወታደራዊ ስምምዓት ከቲሙ ናብ ሃገሩ ተመሊሱ ነይሩ። ኣዘርባይጃን ንኢትዮጵያ ኣብ ውሽጢ 3 ሰሙናት ነቲ ዝገዝኣቶ ፅዋራት ናብቲ ሃገር ክተብፅሖን ክተቕንዖን እያ ኣብቲ ስምምዕ ተኸቲሙ ነይሩ። ኣዘርባይጃን ክስካብ ሕጂ ጠርቲ በለ ፅዋር ንኢትዮጵያ ክትህባ ኣይከኣለትን። እዚ ከዓ ዕሸል መራሒ ኢትዮጵያ ኣብይ ኣሕመድ ናብቲ ሃገር ብምቕናዕ ዘካየዶ ናይ ኣፅዋር ሸመተን ስምምዓትን ፍሽሉን ውድቕን ኮይኑ ይርከብ ኣሎ። ኣብ ሓደ እዋን መራኸብ ኣዘርባይጃን ናብ ማያት ክልል ባሕሪ ኤርትራ ብምእታው ሒዘንኦ ዝመፃ ዕጥቅን ኣፅዋራትን ንምሩቕ ዝኾነ መንግስቲ ኤርትራን ሻዕብያን ረኪበንኦ ነይረን። ሕጂ ዕሸል መራሒ ኢትዮጵያ ኣብይ ኣሕመድ ምስ ሃገር ዘካየዶ ስምምዓትን ምስ ሃገር ዝገበሮ ናይ መሸጣን ካልእ ነገራትን ክሰልጦ ኣይከኣለን። እዚ ከዓ ንስርዓት ብልፅግና ኣብ ዓቕሊ ፅበትን ነውፅን ስለ ዘእተዎ ንኣዛዚ ሓይሊ ኣየር ናይቲ ሃገር ይልማ መርጋሳ ዕሸል መራሒ ኢትዮጵያ ናብ ሩስያ ሰዲድዎ ይርከብ ኣሎ። ይልማ መርጋሳ ኣብዚ ሕጂ እዋን ኣብ ሩስያ ይርከብ ከም ዘሎ ብፍላይ ከዓ ምስ ሓይሊ ኣየር ናይቲ ሃገር ተተሓሒዙ ኣጋጢሞም ንዘሎ ተተኮስትን ካልእ ነገራትን ንምምላዩ እናተሸባሸበ ዝርከብ ዘሎ። ሩስያን ኢትዮጵያ ኣፅዋራት ክትባድያ ዋላ ካብ ሩስያ ዝመፃ ኣፅዋራትከ በየናይ መንገዲ ኣቢሉ እዩ ናብ ኢትዮጵያ ክበፅሕ ንከታተሉን ንዕዘቦን ኩነታት ክኸውን እዩ። ካብ ሩስያ ዝግዛእ ኣፅዋራት ናይ ኢትዮጵያ ከምቲ ናይ ኣዘርባይጃን ኣብ ኢድ ኤርትራን ሻዕብያን ክኣቱ ዝለዓለ ተኽእሎታት ኣለዎ። ስርዓት ብልፅግና ኣብ ክልላት ኣምሓራን ኦሮሞን ዘካይዶ ዘሎ ኩናት ዓበይቲ ወታደራዊ ስዕረታትን ውርደታትን ንኣፅዋራቱን ወታደራዊ ሓይሉን ሙሉእ ብምሉእ ኣዳኺምዎን ፈራኺሽዎን እዩ ዝርከብ ዘሎ። እታ ንስርዓት ብልፅግናን ዕሸል መራሒ ኢትዮጵያ ኣብይ ኣሕመድ ኣይሂ ሓፀነ መፂንን ኣፅዋራትን ክትህብ ፀንሐት ሕቡራት ኢማራት ዓረብ ኣብዚ ሕጂ እዋን ንሃገራን ንህዝባን ንነብሳን ምክልኻል ሲኢና እያ ትርከብ ዘላ። እዚ ከዓ ንስርዓት ብልፅግና እቲ ካልእ ሓደጋታት ፈጢሩሉ ዝርከብ ዘሎ ሸነኻት እዩ። ኣብይ ኣፅዋራት ኣብ ዝልምነሉ ዘሎ እዋን እሞ ድማ ካብ ዝተፈላለዩ ሃገራት ኣፅዋራት እናዓደገ ገሊኡ ባሕሪ ይተርፍ ገሊኡ ብፋኖ ይቃፀል ከም ድማ ብፋኖ እናተማረኸ ይርከብ ኣብ ዘለወሉ እዋን ሕጂ ድማ ብልቕሕ ዝገዝአለን ሃገራት እናነፀግኦ ይርከባ። እዚ ሕጂ ኣብ ሩስያ ዘካይዶ ዘሎ ልመና ኣፅዋር ድማ ሓደ ኣብነት ናይዚ ኮይኑ እዩ ዝርከብ። ብኣንጻሩ መንግስቲ ኤርትራ ድማ ዝተፈላለዩ ኣፅዋራት ይእትሎ ክብሉ ሚድያታት ስርዓት ብልፅግና ኣብ ጭንቀት ኣትየን ይርከባ። መንግስቲ ኤርትራ ብዝገብሮም ዘሎ ዲፕሎማስያዊ ዓወታት ዝተፈላለዩ ኣፅዋራት ይእቱ ከም ዘሎ ክግለጽ ፀንሐ ኮይኑ
እቲ ብዝሓለፈ ከም ዝገለጽናዮ እቲ ኸዘራርብ ዝቐንየ ድማ እቲ ብዝሓለፈ ካብ ኢራን ይኹን ቱርክ ዝኣተወ ጽዋራት ዘይኮነስ እተን ካብ ሩስያ ኣትየን ዝተባሃላ 1265 ዝዓይነተን ነፈርቲ እየን ንስርዓት ብልጽግና ናብ ዕብዳን እትየንኦ ዝርከባ። እቲ ዝፍክሮ ዝነበረ ጉዳይ ዓሰብ ድማ ኣቋሪፅዎ ከም ዝርከብ ትማሊ ካብቲ ሃገር ዝወፀ ምስጢራዊ ሓበሬታ ናባኹም ኣቢልናዮ ምንባርና ኣይርስዕን።